ሰላም ኣምላኽ ምስ ኩልኩም ምሕረትኣብ ሃብተማርያም480p ሎሚ ካብቲ ተኸታታሊ ዝጀመርናዮ ብዛዕባ መሰረታዊ ትምህርቲ ክርስትና ቀፂልና ክርኢና ኣብ ዝሓለፈ ዝጀመርናዮ ሓድሽ ሓሳብ ብዛዕባ ርግፅነት ምድሓን ዝብል ነይሩ። ሎሚ ካብኡ ብምቕፃል ብዛዕባ ድሕነት ወይ ድማ ዘለኣለም ሂወት ዝምልከት ወይ ዳግም ውላድ ዝምልከት ሓሳብ ክርኢና ክትከታተሉ ብፍቕሪ ኣምላኽ ዕድመኩም ቅድሚኡ ሓፃር ፀሎት ዝውሃባር ክንፅሊ ኢና። እግዚኣብሔር ኣምላኽና ነመስግነካ ኣለና ስለዚ ግዜ ስለዝሃብካና ዕድል ስለዝከፈተልካና ደገግ ኩሉ ክብሪ ንህበካ ኣለና። በዚ ሰዓት ብጎይታ ብኢየሱስ ክርስቶስ ስም ንፅሊ ነዚ ቃል ዝካፈል ዘበለ ኩሉ ብመንፈስካ ክባርኽ እቲ ሓቂ ክበርህ ሂወትና ድማ ብቃልካ ክህነፅ ብኢየሱስ ክርስቶስ ስም ንፅሊ ኣለና። ስለዚህ ገብረና ድማ ነመስግን ብጎይታ ብኢየሱስ ስም አሜን። እቲ ሎሚ ንሪኦ ሓሳብ ብዛዕባ ድሕነት ወይ ድማ ዘለኣለም ሂወት ዝምልከት ሓሳብ ንዑ ክገልፀልና ኣብ ሳልሳይ ምዕራፍ ወንጌል ዮሃንስ ዘሎ ዛንታ ናይ ኒቆዲሞስ ክርኢ ፈቲና። ኣብኡ ኒቆዲሞስ ዝበሃል ሓደ ምሁር ኣዝዩ ብናይ ፈሪሳውያን ትምህርቲ መምህር ከም ዝነበረ ኒቆዲሞስ ካብ ወገንቶም ፈሪሳውያን ፍላይ ኢየሱስ ክርስቶስ ኣዝዮም ዝፃረሩ ዝነበሩ ከምኡ ድማ ካብቲ ከም ማእከል እቲ ናይቲ ሲኖድ ወይ ድማ ነቲ ኢየሱስ ክርስቶስ ክስቀል ወይ ክመውት ፍርዲ ካብ ዝፈረዱ ማእከላይ ምምሕድዳር ናይ መቅደስ ወይ ድማ ናይ ኣይሁድ እምነት ካብቶም ዓበይቲ ቀዳሞት ሓለቓ መራሒ ዝነበረ ሰብ እዩ ነይሩ። ብዛዕባኡ ሕፅር ብዝበለ ቃላት ቃል ኣምላኽ ገልፀልና ከሎ ካብቶም ፈሪሳውያን ኒቆዲሞስ ዝስሙ ሰብኣይ ሓለቃ ኣይሁድ ነበረ ይብለና። ረቢ ብጀካ እቲ ኣምላኽ ምስኡ ዝኾነ ሰብ ነዚ ንስኻ ትገብሮ ዘለኻ ተኣምራት ክገብሮ ዝኽእል የልቦም እሞ ንስኻ መምህር ኮይንካ ካብ ኣምላኽ ከም ዝመፅኻ ንፈልጥ ኣሎና ክብል ከሎ ንርኢ። ምስክርነት ክህቦ ከሎ ንርኢ። ብዛዕባ ኢየሱስ ክርስቶስ ዘለዎ ብርሑቕ ዘለዎ ፍልጠት ክገልፅ ከሎ ይርኢ። ተኣምር ኢየሱስ ዝገብሮ ዘሎ ተኣምራት ኢየሱስ ዝምህሮ ዘሎ ትምህርታት እቲ ብዝተፈላለየ መገዲ ብዛዕባ ኢየሱስ ክርስቶስ ዝሰምዖ ዘሎ ዝተፈላለየ ነገራት ኢየሱስ ክርስቶስ ንሱ ካብ ኣምላኽ ከም ዝመፀ መረጋገፂ ከም ዘለዎም እቲ ዘዕልሎ ዕላላት እዩ ናብ ኢየሱስ ክርስቶስ ሒዝዎ ዝመፅእ ዘሎ። ዝተፈላለየ እምነት ብዛዕባ ኢየሱስ ክርስቶስ መንነቱ ካብ ኣምላኽ ከም ዝኾነ ንሱ ኣምላኹን ከም ዝኾነ ዝተፈላለየ ርእቶ ዝተፈላለየ ኣርእስታት ኣሎም ንኢየሱስ ክገልፅዎ ፍትን እዮም። እቲ ናይ ሓቀኛ ለውጢ ሓቀኛ ፍልጠት ዝደሊ ሰብ ግን ከምዚ ኒቆዲሞስ ዝገብሮ ዘሎ ዋላ ብፍርሂ ዋላ ብለይቲ ይኹን እምበር ኒቆዲሞስ ብለይቲ መፅኡ ንኢየሱስ ክርስቶስ ፊት ንፊት ከዛርቦ ከሎ ንርኢ። ንኢየሱስ ክርስቶስ ብርሑቕ ብወረ ብዕላል ከይኮነስ ፊት ንፊት ከዛረቦ ክመፅእ ከሎ ንርኢ። ዝሕዘና ዝተፈላለየ ፍርሂ ዝተፈላለየ ፍልጠት ዝተፈላለየ ደረጃ ናይ መነባብሮ ንስከፎም ሰባት ወይ ድማ ዘለናዮ ኩነታት ብዙሕ ዘፀግም ክኸውን ይኽእል እዩ። ንኢየሱስ ክርስቶስ ብውልቂ ከንፈልጦ ግን ንወስዶ ስጉምቲ እሱ ኣዝዩ ኣገዳሲ እዩ። ንሂወትና ንዘለኣለምና ኣዝዩ ኣገዳሲ እዩ። ምናልባሽ ሎሚ ምሻት እውን በዚ ሰዓት ነዚ ትከታተሉ ሰባት ከም ኒቆዲሞስ ብፍርሂ ዝተፈላለየ ኣነ ከምዚኤ ኣነ ተማሂረ ምሁር ኣዝየ ዝለዓለ ቦታ እየ ዘለኹ ሰብ ከም መምህር እዩ ዝርአኒ ወይ ድማ ከም ሃይማኖታዊ ሰብ እዩ ዝርአኒ ስድራይ ኣብ ከምዚ ዓይነት ስድራ ቤት እዩ ዝነብር እቶም መሳርሕተይ ከም ብዛዕባይ ዘለዎም ርእቶ ከምዚ እዩ
بدقاوي زلنا الرأيات كله أمتنا يسوع كريستوس كفلتك يدلي الله إلنا نبو بولكي بالسبات بورا كونس فيت نفيت نبو كلمة سيجباناي يسوع لما نرأسه يقلصلنا نتينا يزل علم مجد لما يقلصلنا أبزي كفلي لما نريو نجر أزيو نيقوديموس نزي سيهو سزمت قويتا يسوع كريستوس لما برهان كهبو كالونري كم نيقوديموس يسوع كريستوس كفلت زدلي لبي كالونا أزيو أقداسيو ناب قويتا يسوع كريستوس لما كلمة سيجبانا نابو بورا بعلال كيكونس فيت نفيت فلتك هيدلي الله نبلو يدليو بزي نزي بمقبار إنا لما نتي نايزر ألم هيوت ناي مدحنا مجدي كابو إنا كرخوان خير سازينا بقويتا يسوع كريستوس بزي كال حجز فيت نفيت كلمة سئن قويتا يدلي كالله نبلو يقبعنا نيقوديموس زيس لازقبرها نتي زنبرو نات حساسبا نبابرو ناي مننتو تي حزبو زريقو الرأيا تي امنت زنبرو حيمانوت بزعبو زنبرو الرأيا ويدما زلو فلتاتا بزوح تمرتي أزيو زخبر بوتا ويدما أزيو سبات كم كبور كم كدوس زريو هيوت كم تنفلت رماتي فريساوي مالت زتفليه مالتيو تقدسا مالتيو سلازي كم فريساويان كابتوم نرسوم تقدس نائنا تفلينا إنا أزيون كبورتنا كابزبلو سبات أزيو هايمانوتاوي كابزبنا بوتا إمتيو ناي بلو كدان تمرتات ناي بلو كمان فلتات دما أزيو زتمل أسابينيرو بزعبا بلو كدان أتصبعو قلت تخيل قال بقال نتبي بنتبي كمهر زغل سابينيرو ممهر كالوغن قلز ودلو كمزلو ترديو نتي كاب أملاخ زمتا إلو زأمنلو يسوع كريستوس نابو كمتخلو نري سلازي أبيوتنا كنصبرو زقبعنا أتحساسبا كهلو يغليو سجيرنا يمكنوت زقبعنا ناي ببتي بحالي زمتا كون غليو بتي زلنا نايوت من نبابروي سب زأمتقلنا وزعوا قزاء سنا زلنا سئلي ويتي زلنا يو أمنت مرحتي كنكون غلينا ترى أمنت سبات كنكون غلينا استفلا لي عينت بوتا كنكون غلينا زي كنقبرهن أزيو أقداسيو كمتيني قوليس موس قبرو نتي أتحساسبانا سيرنا نتي زحزلنا فلتات يكون استفلا لي عينت كونتات سجيرنا نبتي كدحنا الناس يسوع كريستوس كنمتسي بقانا أبزي أما أكل نيقوديموسن يسوع زلو على تي زقرم تي يسوع كريستوس زهبو زلو نتبيو تي كله تمرتون فلتاتون نيقوديموس زي بصحو نجر كم زلو يسوع يريالو عبي ممهر زتخبر السب كالله نتي يسوع قليلو إلما تي مسرتاوي ناي مدحان مجدي مسرتاوي ناب منجس أملاخ تأنا أطولو مجدي نزيجن زس أنا سبيو نيو كما يجر كان زي تفلت أن كله كله نري نفلت مسيرنا زتفل عليه من زتفل عليه بهالي زتفل عليه مصحفتي زتملأنا يو ناتنا ناتروو مجدي نفلت مسيرنا أمرنا حساباتنا كعصو كابتي كمهرنا نتي حقي قلصلنا زغل يسوع كريستوس نابو كي حزنا زفلتنا كله أب قدميتي كمهر زغل يسوع كريستوس كنمتسي يقبعنا أتحساسبانا كحزنا يقولون فلتنا كحزنا يقولون كمتي يسوع زبالو زي فلت هو نجارات كهلو سلازغل نابو كمتسا علني كنبل كنقل علنا كله كم زفلتنا
ዝተዓጽወ ከም ዝኾነ ተረዲኡና ንገዛእ ስናውን ካብቲ ኣምላኽ ንምድሓን ካብ ዝሃበና ነገራት ከይንጎድል ክንጥንቀቕ ይግባአና እዩ። ኒቆዲሞስ ናብ ኢየሱስ ስለ ዝቐረበ እንታይ ጎዲልዎ እንታይ ድማ የድልየሎ ክበርሃሉ ከሎ ንርኢ። ኢየሱስ ክርስቶስ ከብርሃሉ ከሎ ዘይፈልጦ ነገራት ከሪኦ ከሎ ንርኢ። ናብ ኢየሱስ ክርስቶስ ብእምነት ዝመጽእ ሰብ ነቲ ሰብ እንታይ ከይብለኒ ፍልጠተይ እዚዩ እንዳበለ ብብዙሕ ምኽንያታት ንርእሱ ዝኣሰረ ሰብ ካብዚ ነገራት ሰይሩ ወፂኡ ናብ ኢየሱስ ክርስቶስ እንተመፂኡ ናይ ዘለኣለም ህይወት እንታይ ምዃኑ ወይ ድማ ናብ ኣምላኽ ዝኣትወሉ ናብ መንግስቲ ኣምላኽ ዝኣትወሉ መገዲ ወይ እቲ ብርሃን ክረክብ ይኽእል እዩ። እዚኦም ኢየሱስ ክርስቶስ ንመፀሉ መገዲ ኣዝዩ ዝቐለለ መገዲ ኒቆዲሞስ ይምህረና ኣሎ። ብእምነት መምፃእ ነዚ ስለ ዝገበረ ኒቆዲሞስ ንህይወት ኣገዳሲ ዝኾነ ጥበብ ንህይወት ኣዝዩ ዝጠቅም ንብዙሓት በዚ ዘመኑን ምናልባሽ ምሁራት ኢና ናይ ሃይማኖት መራሕቲ ኢና ዚና ኢሎም ንርእሶም ዝኣሰሩ ሰባት ተፈላለዩ ቤተ እምነት ክኸውን ይኽእል እዩ። ዝተፈላለየ ዓይነት ሞራላዊ ፖለቲካዊ ሃይማኖታዊ ዝኾነ ዓይነት ሰብ ክኸውን ይኽእል እዩ። እዚ ሓቂ ክበርሃሉ ወይ ድማ ናብዚ ፍልጠት ክመጽእ ኢየሱስ ክርስቶስ ብርሃን ክህብ ከሎ ንርኢ። ከም ኒቆዲሞስ ሎሚ እውን እግዚአብሔር ኣምላኽ ክንመጽእ ይጽዋዕና ኣሎ። ናብ ጎይታ ኢየሱስ ክርስቶስ ክንቀርብ ንጽዋዕ ኣለና። ዘይንፈልጦ ነገር ድማ ከብርሃልና ይኽእል እዩ። ንኒቆዲሞስ ካብ ዘብርሃሉ ኢየሱስ ክርስቶስ ኣዝዩ ኣገዳሲ ዝበሃል እቲ ቀዳማይ ነጥቢ ብዛዕባ ናይ ዘለኣለም ህይወት ከመይ ገይሩ መንግስተ ሰማይ ከም ዝኣቱ ይብርሃን ይቦ መንግስተ ሰማይ ዝኣትወሉ መገዲ ከሪኦ ከሎ ንርኢ። ናይ ብዙሕ እምነታት ናይ ብዙሕ መምሃራን ናይ መጽሓፍ ቅዱስ መምሃራን ዝተፈላለዩ ሃይማኖታት ክገልጽዎ ዝፍትንዎ ነጥቢ ድማ እዚ እዩ። ሰብ ከመይ ገይሩ ካብ ሲኦል የምልጥ ከመይ ገይሩ ናብ መንግስተ ሰማይ ይኣቱ ሰብ ከመይ ገይሩ ንምድሓን ይረኽባ ካብ ሲኦል ከመይ ኢሉ ይድሕን ካብ ሓጢኣት ከመይ ኢሉ ይድሕን እዚ ንህይወትና ከመይ ገይሩ ኣብ ህይወትና ክግለጽ ይኽእል ነዚ ንምግላጽ እዚ ኩሉ እምነታትን ሃይማኖታትን እዚ ኩሉ ዓይነት ትምህርትታት ዝመጽእ ዘሎ ሙሉእ ብምሉእ ርግጽ ኮይኑ ነቲ ናይ ምድሓን መገዲ ብንጹር ዝመሃረ ኢየሱስ ክርስቶስ በይኑ እዩ። ኢየሱስ ክርስቶስ በይኑ እቲ ናይ ምድሓን መገዲ እንታይ ከም ዝኾነ ኣነፂሩ ኣሚጦ መምህር ከሎ ሙሉእ እስራኤል ከም መምህር ዝሪኦ ፍሉጥ ሰብ ከሎ ኒቆዲሞስ እዚኣ ፍልጠት ኣይነበረቶም። ከመይ ኢሉና መንግስተ ሰማይ ከም ዝኣቱ እዚ ሚስጥር ኮይኑዎ ነይሩ፣ ዝተሸፈነ ህይወት ነይሩ። ኢየሱስ ነዚ ከብርሃሉ ከሎ ንርኢ። ስለዚ ከድሕነኒ ይኽእል እዩ ኢልና እንተኣሚንና ኢየሱስ ክርስቶስ ነቲ ከድሕነና ዝኽእል ናይ ጥበብ መገዲ ከርእየና ይኽእል እዩ። ኢየሱስ ክርስቶስ ነቲ ናይ ምድሓን መገዲ ከርእየና ይኽእል እዩ። ኣገዳሲ ኣይኮነን ዝተፈላለዩ ንገብሮ ሃይማኖታዊ ስርዓታት ዝተፈላለዩ መጽሓፍቲ ምንባብና ዝተፈላለዩ ናይ እምነት ሰባት ምኽታልና ካብኡ ዝበለጸ ኣዝዩ ኣገዳሲ ናይ ነፍስና ምድሓን እዩ። ህይወትና ምስ ኣምላኽ ዘለዎ ርክብ እዩ። ንጎይታ ኢየሱስ ክርስቶስ ከም ናይ ግሊ መድሓኒና ጌራ ብምቕባል ካብ ሞት ናብ ህይወት ምስጋር እዩ እቲ ኣገዳሲ ነጥቢ። እቲ ኣገዳሲ ነጥቢ ሰብ እንታይ ይብለኒ ኣይኮነን ከምዚ እንደ ተማሂረ እዚ እንዲሁ ፍልጠተይ ሰብ ዝሃበኒ ማዕረግ እዚ እንዲሁ ኣነ ከምዚ እንደ ዝፍለጥ ከም መምህር ዝፍለጥ ከምዚ ዝፍለጥ ብሞራላዊ ኣካይዳይ እዚ እምነተይ እዚዩ ዝመፅኹሉ ህይወት እዚዩ ዝተፈላለየ ንሪኦ እርሳት ኣገዳሲ ዘይኮነሉ ህይወት ኣሎ ናብ መንግስተ ሰማይ ወይ ድማ ካብ ሲኦል ዘየድሕነና እንተዘይኮይኑ ምንም ትርጉም የብሉን። ነዚ ኩሉ ኣቐሚጥና ናብቲ ብርሃን ክህበና ዝኽእል ኢየሱስ ክርስቶስ ምምፃእ የድሊ እዩ።
ስለዝመፀ ኒቆዲሞስ ነዚ ፍልጠት ክረክብ ከሎ ንርኢ እቲ መጀመርታ ኢየሱስ ዘብርሃሉ ከመይ ገይሩ ናብ መንግስተ ሰማይ ከም ዝኣቱ ብርሃን ሂቦ ሰብ ንምድሓን ዳግም ክውለድ ከም ዝግብኦ ወይ ድማ ካብ ላዕሊ ክውለድ ከም ዝግብኦ ክገልፅ ከሎ ንርኢ ኢየሱስ ድማ ካብ ላዕሊ እንተዘይተወልደ ንመንግስቲ ኣምላኽ ክሪኣ ዝኽእል ከም ዘየልቦ ብሓቂ እብለካ ኣለኹ ኢሉ መለሰሉ ይብለና እዚ ዝዓበየ ንምድሓን ዝኸውን መገዲ ክበርህ ከሎ ንርኢ እቲ መሰረት ኢየሱስ ክርስቶስ ከምፅፈሉ ከሎ መገዲ ከፍተሉ ከሎ ንርኢ ናይ ምድሓን መገዲ እዚ እዩ ኢሉ የርዮ ኢየሱስ ካብ ላዕሊ መውላድ እዩ ድወትካ ዝቕይሮ ካብ ኣምላኽ ክትውለድ እንደገና ዳግም ክትውለድ ካልኣይ ክትውለድ የድልየካ ኣሎ ኢሉ ከብረኸሉ ከሎ ንርኢ ምናልባት እዚ ቃል ከምቲ ንኒቆዲሞስ ዘደናግሮ ኣዝዩ ዘደናግር ቃል እዩ ኒቆዲሞስ ኣሪጉሎ ወረዲ ጭሒሙሎ ዓመታት ዝወሰደ ካብቶም ዝተኸብኡ ዝበሃል ዓብይ ሰብ ከሎ ክሓስቦ ከመይ ገይረ መንግስቲ ሰማይ ክኣቱ መንግስቲ ኣምላኽ ክኣቱ ከመይ ገይረ እዚ ኩሉ ዓመታት ዘሕለፍዎ ናብ ድሕሪት መሊሰ እንደገና ናብ ከብዲ ኣደይ ንማሕፀን ኣደይ ኣተይ ከመይ ገይረ ካልኣይ ክውለድ ይኽእል ፈፂሙ ክርድኦ ኣይከኣለን ኣዝዩ ዘደናግር ስእሊ ኮይኑ ዝበዝሐ ናይ መፅሓፍ ቅዱስ ትምህርቲ ከምኡ ዘደናግር ዝመስል ምስቲ እምነታትና ዝመሃሩና ዝተፈላለዩ ሃይማኖታት ዝተፈላለዩ ናይ እምነት መግለፂታት እዚኡ ንምድሓን ዝግበር እዚኡ እዚ ይገብር ኣለካ ከነዚ ዋጋ ትከፍል ኣለካ ዝበሉ እቲ ዝገለፆ ዝተፈላለዩ መስርዕ ዝሰብር ነገር ኢየሱስ ክርስቶስ ዝዛረብ ዘሎ ክድሕን እንተደሊኻ ካብ ላዕሊ ክትውለድ የድልየካ ኣሎ ይብሎ እዚ ካብ ላዕሊ ምውላድ ማለት ኢየሱስ ክርስቶስ ናብ ከብዲ ኣዲኡ ወይ ድማ ናብ ማህፀን ኣዲኡ ክምለስ ኣይኮነን ዝዛረብ ዘሎ ኢየሱስ ነቲ መንፈሳዊ ምስጢር ይዛረብ ዘሎ ከምቲ ብስጋ ከም ዝተወልደ ኩሉ ካልኣይ መውላድ ከም ዘድልዮ ይዛረብ ኣሎ ብስጋ ካብ ኣዳም ዝተወልደ ኩሉ ነቲ ናይ ሓጢኣት ካብ ኣዳም ዝወረሶ ናይ ሓጢኣት ዘርኢ እናተቐባበለ እዩ ዝውለድ ዘሎ እዚ ካልኣይ መውላድ ግን ካብ ኢየሱስ ክርስቶስ ጽድቂ ተቐቢሉ ዝውለደሉ ህይወት ኢየሱስ ዝዛረብ ዘሎ ካብቲ ናይ ብኣዳም ዝመፅእ ሓጢኣት ካብኡ ከናግፍ ዝኽእል መስመር ኢየሱስ ክርስቶስ ዘርእዮ ዘሎ ካብኡ ዘውፅእ መገዲ ብርሃን እዩ ዘብርሃሉ ዘሎ እቲ ቀዳማይ ልደትና ምናልባሽ ናትና ምርጫ ኣይኮነን ከይመረፅና ተረዳእና ኣብዚ ከምዚ ዓዲ ካብ እንዳኮስቶ ክውለደ የለና ኣይኮንና መፂና እቲ ካልኣይ ልደትና ግን ብጎይታ ኢየሱስ ክርስቶስ ብምእማን ዝርከብ ምርጫ ብእምነትና እግዚአብሔር ሕራይ ብምባል ነዚ ኣምላኽ ዝህበና ዘሎ ፃውዒት ሕራይ ብምባል መሪፅና ንኣትዎ ህይወት እዩ ነዚ እዩ ኢየሱስ ክርስቶስ ዝዛረብ ዘሎ እቲ ቀዳማይ ኣይመረፅካዮ መፅኡ እቲ ካልኣይ ግን ሕራይ ክትብል ወይ ድማ ፍቓድካ ንኣምላኽ ክትብል ከም ዝግባእ ኢየሱስ ዘርኢ ዘሎ ስለዚ ካብ ላዕሊ ምውላድ ማለት ከመይ ክኸውን ይኽእል ንዝብል ሓሳብ ኢየሱስ ቀፂሉ ኒቆዲሞስ ከርእዮ ከሎ ኢየሱስ ቀፂሉ ኒቆዲሞስ ዘይፈልጦ ካልእ ብርሃን ከርእዮ ከሎ ንርኢ እንተቐፂልና እቲ ሓሳብ ቁፅሪ 4 ኒቆዲሞስ ከዓ ንሰብ ከምስ ኣረገ ክውለድ ከመይ ኢሉ ይከኣሉ መሊሱ ናብ ከርሲ ኣዲኡ ኣትዩስ ክውለድ ዶ ይከኣሉ ይበሎ ኢየሱስ መለሰ ብሓቂ ይብለካ ኣለኹ ካብ ማይን መንፈስን እንተዘይተወልደ ኣብ መንግስቲ ኣምላኽ ክኣቱ ዝኽእል የልቦም ካብ ስጋ ተወልደ ስጋ እዩ ካብ መንፈስ ተወልደ ከዓ መንፈስ እዩ ካብ ላዕሊ ክትውለዱ ብግዲ እዩ ስለዝበልኩ ኣይትገረም ኣብዚ ክፍሊ ኢየሱስ ክርስቶስ ኒቆዲሞስ እዚ ካብ ላዕሊ ምውላድ ከመይ ከም ዝከኣል ክነግሮ ከሎ ከመይ ይኸውን ኢሉ ምስ ሓተተ ከመይ ከም ዝኸውን ክነግሮ ከሎ ንርኢ
ምድሓንካ ርግፅ ክትከውን ትደሊኻ ካብ ማይን ካብ መንፈስን ክትውለድ ይግባእካ እዩ እዚ ካብ ማይን ካብ መንፈስን ምውላድ እንታይ መጀመርታ ካብ ማይ ክትውለድ ኣለካ ይብሎ እዚ ካብ ማይን ካብ መንፈስን ምውላድ ዝብል ሓሳብ ዝተፈላለዩ ሰባት ዝተፈላለየ ትርጉም ይህብዎ እዮም ኢየሱስ ክርስቶስ ኣብዚ ማይ ኢሉ ዝጠቕሶ ዘሎ ብጥምቀት ምውላድ ኢሎም ዝገልፅሉ ካልኦት ድማ እዚ ማይ ብዛዕባ እግዚኣብሔር ቃል እዩ ዝገልፅ ዘሎ ኢሎም ትርጉሙ ናይ እግዚኣብሔር ቃል ብንጹር ዘርእየና ናይ ምድሓን መገዲ ክምህረና ከሎ ምድሓን ንጎይታ ኢየሱስ ክርስቶስ ብምእማን ከም ዝኾነ ኢና ንርኢ ኣብ ቃል ኣምላኽ ምድሓንና ብግብርና ከም ዘይኮነ ደጋጊሙ ቃል ኣምላኽ የርእየና ሓደ ካብቲ ግብሪ ድማ ጥምቀት ክኸውን ንኽእል እዩ ስለዝተጠመቕኩ ክድሕነይ ዝብል ኣተሓሳስባ ወይ ድማ መፅዋዕት መባኣይ ወይ ድማ ቤተ መቕደስ ስለዘስራሕኩ ፀጉማት ስለዝሓገዝኩ ስለዝፀምኩ ስለዝፀለኹ ኣብ ገዳም ስለዝኣተኹ መፅሓፍ ቅዱስ ስለዘንበብኩ ስለዝተምሃርኩ ስለዝመሃርኩ ኣብቲ መንፈሳዊ ዓለም ወይ ድማ ኣብቲ ሃይማኖታዊ ናይ እምነት ስራሕ እዝዩ ብዙሕ ዋጋ ስለዝኸፈልኩ ክድሕን ይኽእል ኢሉ ዝሓስብ ኩሉ ፃዕሩ ከምቱ ከም ዝኾነ እዩ ቃል ኣምላኽ ዝነግረና ሰብ ብገዛእ ርእሱ ብዝገበሮ ብግብሪ ክፀድቕ ከም ዘይክእል ቃል ኣምላኽ ምሂሩና ኣሎ ምድሓን ብግብሪ ኣይኮነን ምድሓን ብእምነት እዩ ብእምነት ምስ ኣመና እቲ ዝኣመናዮ ሂወት ድማ ክንገብር ወይ ድማ እቲ ኣምላኽ ካባና ዝፅበዮ ነገራት ክንነብር ሓይሊ ይህበና እቲ ዝሞተ ሂወትና ኣብ ሓጢኣት ዝወደቐ ሂወትና ፅቡቕ ወይ ድማ ሰናይ ከውፅእ ኣይክእልን እዩ ስለዚ ሰናይ ከውፅእ ይኽእል ኢልና ወይ ድማ ንምድሓን መገዲ ከፍተለ ይኽእል ኢልና እንተሓሲብና እዚ ካብ ምድሓን ከውፅኣና ወይ ድማ ከይንድሕን ሓደ ዝዓግት ከምቲ ንበዓል ኒቆዲሞስ ወይ ድማ ፈሪሳውያን ዝሓዘዎ ፍልጠት ከምኡ እዩ ክኾነና ስለዚ ናብ ጎይታ ኢየሱስ ክርስቶስ ብእምነት ክንመፅእ ብእምነት ንዝርከብ ናይ ምድሓን መገዲ ድማ ክንቅበል ይግባአና እዩ ኣብ ዮሃንስ ምዕራፍ 3 ቁፅሪ 16-17 ቃል ኣምላኽ ከምዚ ይብለና ኣምላኽ በቲ ሓደ ወዱ ዝኣመነ ኩሉ ናይ ዘለኣለም ሂወት ምእንቲ ክረክብ እምበር ከይጠፍእ እዚ ንወዱ በጃ ክሳዕ ዝህብ ክሳዕ ክንድዚ ንዓለም ኣፍቀራ ኣምላኽ ንወዱ ዓለም ብኡ ክድሕን እምበር ንዓለም ክፈርዳስ ኣይለኣኾን ብኡ ንዝኣምን ኣይፈርዶን ነቲ ዝኣምን ግና ብስም ሓደ ወልዲ ኣምላኽ ስለ ዘይኣመነ ድሮ ተፈሪድዎ ኣሎ እቲ ፍርዲ እዚ ብርሃን ናብ ዓለም መፀ ሰብ ግና ግብሮም ክፉእ እዩ እሞ ካብ ብርሃንሲ ፀልማት ፈተው ክፉእ ዝገብር ዘበለ ብርሃን ይፀሊ እዩ እቲ ግብሩ ምእንቲ ከይዝለፍ ናብ ብርሃን ኣይመፅእን እቲ ሓቂ ዝገብር ግና ብኣምላኽ እተገብረ እሞ ግብሩ ምእንቲ ይግለፅ ናብ ብርሃን እዩ ዝመፅእ ይብለና ካብዚ ዝወደቐ ወይ ድማ ብኣዳም ኣብ ሓጢኣት ዝውለድ ዘሎ መንነት ፅቡቅ ገብሪ ክነውፅእ ኢልና ክንሓስብ ኣይግባአናን እዩ ቃል ኣምላኹን ነዚኡ ሓጢኣት ዘይብሉ ኢየሱስ ክርስቶስ ክመፅእ ዘድልዮ ካብ ሂወትና ፅቡቅን ሰናይ ክወፅእ ስለዘይከኣል ብግብሪ ክድሓን ተዝከኣል ነይሩ ኢየሱስ ክርስቶስ ሰብ ምዃን ኣይመድልዮን ነይሩ ምክንያቱ ከም ሰባት ክንፀድቕ ንኽእለሉ ፃዕሪ ወይ ድማ ገለ ክንገብር ስለ ንኽእል ምውራድ ኣይመድልዮን ዋጋ ምኽፋል ኣይመድልዮን ኣብ መስቀል ምሞት ኣይመድልዮን ሓደ ካብ ማእከልና ብኸምኡ ብግብሪ መድሓነና ነይሩ ካብ ማእከል ወዲ ሰብ ግን ብፅቡቅ ግብሩ ክድሕን ዝኽእል ከም ዘየለ ወይ ድማ ከድሕን ከም ዝኽእል ከም ዘየለ ቃል ኣምላኽ ኣብ ኩሉ ንገዛእ ስና ነፈልፀሉ ንፈልፆ ሂወት እዩ ኣብ ካልእ ክፍሊ ኣብ ኤፌሶን ምዕራፍ 2 ክነንብብ ከለና ቁፅሪ 8-9 ሓደ እኳ ከይመካሕሲ
ካብ ግብሪ ኣይኮነን እሞ ብእምነት ብጸጋ ኢኹም ዝድሓንኩም እዚ ከዓ ውህበት ኣምላኽ እምበር ካባኻትኩም ኣይኮነን ይብለና ኣብዚ ክፍለ እዚ ብጸጋ ኢኹም ድሕንኩም ካባኹም ኣይኮነን ብግብርኩም ኣይድሓንኩም ይብለና ክድሕን ወይ ድማ ድሒና ያለኹ ዝብል ሰብ ንኢየሱስ ክርስቶስ ብእምነት ብምቕባል ጸጋ ኣምላኽ ወይ ድማ ውህበት ኣምላኽ ብምቕባል ዝረኽቦ ናይ ምድሓን መገዲ እምበር ንገዛእ ርእሱ ኣድሒኑ ወይ ድማ ንገዛእ ርእሱ ኣብ ቅድሚ ኣምላኽ ተቐባልነት ዘለዎ ግብሪ ስለ ዝገበረ ዝድሓነ ወይ ድማ ክድሕን ዝኽእል ሰብ የለን ካብ ገዛእ ርእስኩም ኣይኮነን ይብለና ቀፂልና ኣብ ቲቶስ እንተሪእና ምዕራፍ 2 ኣብ ቁፅሪ 5 ንሱ ብምሕረቱን ብምሕፃብ ሓድሽ ልደትን ብምሕዳስ መንፈስ ቅዱስን እዩ ዘድሓነና እምበር ንሕና ብዝገበርናዮ ግብሪ ጽድቂ ኣይኮነን ብጸጉኡ ጸዲቕና ብተስፋ ናይ ዘለኣለም ህይወት ወረስቲ ምእንቲ ክንከውንሲ ብመድሓኒና ኢየሱስ ክርስቶስ ገይሩ ንመንፈስ ቅዱስ ኣብ ልዕሊና ኣብዚሑ ኣፍሰሶ እዩ ዝድሓናሉ መገዲ ብገዛእ ርእስና ዝገበርናዮ ጽቡቕ ወይ ድማ ናይ ጽድቂ ግብሪ ኣይኮነን ይብለና ኣሎ ደጊሙ ቃል ኣምላኽ ከምኡ ተዝኸውን እንደገና ኢየሱስ ክርስቶስ ብምምጽእ ዋጋ ምኽፋል ሰብ ኮይኑ ተወሊዱ ብሰብ ክጽረፍ ኣብ መስቀል ክመውት ብሳልሳይ መዓልቲ ክትስእ እዚ ኩሉ ዋጋ ምኽፋል ኣይመድልዮም ነይሩ ካብ ማእከልና ሓደ ምተረኸበ ካብ ማእከልና እዚ ጽድቂ ዝተመልአ ሓጢአት ዘይብሉ ሰብ ድማ መድሓነና እቶም ጻድቃን ንብሎም ሓጢአት ዘይብሎም ሰባት ንሳቶም መድሓኑና ነይሮም ማለት እዩ እዚ ጽድቂ ዝበሃል ነጥቢ ግን ሰብ ዘምጽኦ ነጥቢ ኣይኮነን ኣምላኽ ብጎይታ ብኢየሱስ ክርስቶስ ብእምነት ንጎይታ ኢየሱስ ክርስቶስ ብምእማን ንቕበሎ ናይ እግዚአብሔር ምሕረት እዩ እዚ ማለት ግብሪ ኣየድልይን ማለት እዩ ኖ ንምድሓንና ኣየድልየናን እዩ ስለዝድሓንና ግን እቲ ፍረና ናይ ጽቡቕ ግብሪ ይኸውን ንጎይታ ኢየሱስ ክርስቶስ ምስ ተቐበልና እቲ ጽድቂ ኣብ ኢየሱስ ክርስቶስ ዘሎ ጽድቂ ምስ ተዋሃበና ምስ ተቐበልና ናይ ገዛእ ርእስና ጽድቂ ኣይኮነን ንሱ ዝሃበና ጽድቂ እዩ ምስ ሃበና ምስ ተቐበልናዮ ካብቲ ጽድቂ ጽቡቕ ህይወት ድማ ወይ ድማ ናይ ቅድስና ህይወት ክንንጸባረቕ ንጅምር ክንነብረሉ ንጅምር ዝተለወጠ ህይወት ክንነብር ንጅምር ጽቡቕ ግብሪ ሰናይ ግብሪ ካብ ዝተለወጠ ህይወት እምበር ንክትልወጥ ኢልካ ትሰርሖ ኣይኮነን ክልወጥ ኢለ እንተፂዒረ ከንቱ ድኻም እዩ ዝኸውን እቲ ጻዕሪ ብዝጻዓርኩ መጠን ከም ዝጎደልኩ እየ ዝፈልጥ ብዝጻዓርኩ መጠን ነቲ ትእዛዝ ወይ ድማ ነቲ ሕጊ ኣምላኽ ክመልእ ከም ዘይክእል እየ ዝፈልጥ ማንም ሰብ ክድሕን ወይ ድማ ማንም ሰብ ነቲ ኣምላኽ ዝዓቀኖም ዝቐመጦ መዐቀኒ ብፍላይ ነቲ 10 ትእዛዝ እንተሪእናዮ ማንም ሰብ ክመልኦ ኣይክእልን እዩ ሓንቲ እንተጉዲልካ 10 እዩ ከም ዝሰበርካ እዩ ስለዚ ማንም ሰብ ነቲ ኣምላኽ ዝቐመጦ ናይ ጽድቂ መዐቀኒ መሊኡ ብፍጽምና ክገብሮ ዝኽእል የለን ስለዚ ብእምነት ንዝርከብ ምድሓን እግዚአብሔር ንሓደ ወዱ ብመልኣኽ ነዚ መገዲ ከፊቱልና ኒቆዲሞስ እዚ ብርሃን እዩ ዝበርሃሉ ዘሎ ብግብሪ ዘይኮነ ንጎይታ ኢየሱስ ክርስቶስ ብምእማን ነቲ ናይ ህይወት እንጌራ ዝኾነ ኢየሱስ ክርስቶስ ብምቕባል ንዑ ብምእማን ዝርከብ መገዲ ይረኺቡ እዚ ማይ ኢሉ ዝገልጾ ዘሎ ከጽርዮ ዝኽእል ቅድሶ ዝኽእል እቲ ንጹህ ዝኾነ ናይ እግዚአብሔር ቃል ናይ ኢየሱስ ክርስቶስ ወንጌል ከም ዝኾነ ክንፈልጥ ይግባአና እምበር ጥምቀት ክንደይ ከም ዝጥመቕካ ወይ ድማ ዋጋ ዝኸፈልካዮ ብማይ ዝመጽእ ፅሬት ኣይኮነን ኣብዚ ክፍሊ ዝነግረና ብጥምቀት ወይ ድማ ኣብ ማይ ብምጥሓል ምድሓን ተዝርከብ ነይሩ ሕጂ እውን ኢየሱስ ክርስቶስ ምምፃእ ኣይመድልዮም ኢየሱስ ዝመፀሉ ምክንያት ማይ ከንፅሓው ዘይክእል ሓጢአት ኣብ ልቢ ሰብ ስለ ዘሎ እዩ ጥምቀት ኣየድልይን ማለት እዩ
ኣይኮነን ስለዚ ድሓና ንገብሮ ስጉምቲኡ ክንድሕን ኢልና ኣይኮንና ንፅመቕ ንጎይታ ኢየሱስ ክርስቶስ ብምእማን ስለዚ ድሓና ናይ ምድሓና መግለፂ ኢና ጥምቀት ክንወስድ ዝግባአና ካብኡ ብምቕፃል ኢየሱስ ኣልጊቡ በማይን በመንፈስን ይገልጽ በመንፈስ ቅዱስ ከም ዝኾነ ድማ ይነግረና ሰብ ዳግም ክውለድ ናይ መንፈስ ቅዱስ ስራሕ የድሊ ኣብዚ ክፍሊ ክልተ ምውላድ ኣይኮነን ኢየሱስ ዝሃብ ዘሎ መጀመርታ በማይ ድሓር ድማ ብመንፈስ ቅዱስ ውላድ ኣይኮነን ዘሎ ነቲ ህይወት ዝህብ ናይ ኢየሱስ ክርስቶስ ወንጌል ምስተቐበልካ ብቕፅበት መንፈስ ቅዱስ ድማ ኣብ ውሽጥኻ ኣትዩ ዘምፅኦ ለውጢ ይዛረብ በመንፈስ ትውለድ ይብል እቲ ለውጢ ድማ መንፈሳዊ ለውጢ ይብለና ከምቲ ንፋስ ዘይረኣይ ግን ብግብሩ ለውጢ ዘምፅእ ከምኡ ድማ እቲ ናይ መንፈስ ቅዱስ ስራሕ ውሽጥኻ ይርዳእካን እዩ ከመይ ጌርካ ዳግም ተወሊድካ ከምቲ ኣዴታት ዝወልዶ ፃዕሪ ዘይብሉ ብዙሕ ዝተፈላለየ ነገራት ላዕልን ታሕትን ዘይብሉ ለውጢ እዩ ኣብ ሂወትካ ዝኸውን ዘሎ እቲ ለውጢ ግን ብግብሪ ብፍርኡ ክረኣይ ይጅምር ብመንፈስ ዳግም ተወሊድካ ኣብ ውሽጣዊ መንነትካ ህይወት ክትርኢ ከለኻ ናይ ዘለኣለም ህይወት ክትቅበል ከለኻ እቲ ኣብ ውሽጢ መረጋገፂ ናይ መንፈስ ቅዱስ ድማ ኣብ ልብኻ ክኣቱ ከሎ ትርኢ መንፈስ ቅዱስ ኣብ ውሽጥኻ ኮይኑ የረጋግፀልካ ናይ ምድሓና መረጋገፂ እዩ መንፈስ ቅዱስ እዩ ህይወት ዝህብ መንፈስ ቅዱስ እዩ ትንሳኤ ዝህብ መንፈስ ቅዱስ እዩ ኣብ ክርስቶስ ንዘሎ ብርሃን ከብረሃልና ዝኽእል ስለዚ ንቃሉ ብእምነት ብምቕባል ነቲ ህያው መንፈስ ድማ ኣብ ውሽጥና ብምቕባል ናይ ዘለኣለም ህይወት ክንረክብ ንኽእል ኢና ስለዚ ሎሚ ኒቆዲሞስ ዝበርሃሉ ብርሃን ኣምላኽ የብርሃልና ኣሎ ንጎይታ ኢየሱስ ክርስቶስ ብእምነት ብምቕባል ንቃሉ ብእምነት ነቲ ወንጌል ናይ ኢየሱስ ክርስቶስ ወንጌል ብእምነት ብምቕባል ናይ መንፈስ ቅዱስ ስራሕ ውሽጥና ክረኣይ ይጅምር ናብዚ ህይወት ዝህብ ኢየሱስ ክርስቶስ ሎሚ ብውልቂ ብእምነት ናብ ክንመፅእ ይግባአና እዩ ከምቲ ኒቆዲሞስ ዝገበሮ እንተጌርና ርግፅ እዩ እዚ ጠበቓ ዘየድልዮ ካልኣይ ዘየድልዮ ኣምላኽ ፊት ንፊት እዚ ብርሃን ከብረሃልና ይጅምር ንቃሉ ከብረሃልና ይጅምር ህይወት ክንረክብ ከለና ዘለኣለምና ክቅየር ከሎ ናይ ምድሓና መረጋገፂ ክንረክብ ከለና ንርኢ እዚ ክኸውን ኣብ ሂወትካ እንተደሊኻ ሎሚ ንጎይታ ኢየሱስ ክርስቶስ ከምዚ ኢልካ ሕተቶ ጎይታ ኢየሱስ ህይወተይ ንዓኻ ይህብ ኣለኹ ክፈልጠካ ይደሊ ኣለኹ ብካልኣይ ከይኮነስ ብውልቂ ብውሕቲ ፈልጠካ ይደሊ ኣለኹ ናብ ህይወተይ ንዓ ጎይታይን ኣምላኸይን ኢለ ይቅበለካ ኣለኹ ህይወተይ ቀይራ ናይ ዘለኣለም ህይወት ሃበኒ መገዲ ብርሃንካ ነቲ ሓቂ መገዲ ኣብርሃለይ ብጎይታ ብኢየሱስ ስም ይጸልይ ኣለኹ ኣሜን እዚ ሓፂር ጸሎት እንተጸሊኻ ብእምነት ንዝርከብ ናይ ምድሓን መገዲ ክትረክብ ትኽእል ኢኻ እግዚአብሔር ኣምላኽ ይባርኽኩም እዚ ትምህርቲ ክትከታተሉ ዘለኩም ርኢቶን ሓሳባትን ድማ ክትልእኹለይ ክዕድመኩም ደሊ ሰላም ኣምላኽ ምስ ኩልኩም